سلام تخطاتلتنا الشانل كما يكنيكم كما يتخونوا كم وتر سنة كتكونوا من نيوتيوم لومي عرسنا بحتو كنجمرو أبيوت متشم أبستفل عليه صلاتنا هيوت عوتات كنكون ندلينا عوت كخون زيد اللي سبع لديو انت زي اللي خوينو كعوة زيد اللي سب زي فيديو من الباتاي تدليونيا توم كن عوت ندلا بهيوت زي فيديو زيا كتحجزنا خمتخل رقصنا خوينك حبركم خل بمنتهي تحجزنا كتعوت تدليخا أبزخونا قعز انتي كتقبر لك استعوت تسب ريخا كتحطو لك انتي جيركا انتي جيركي غناو بتحكي إلنا أنا حتت تخكل زانا لو متمرتدما وتم عوتا سباتي انتي سلوز قبريوم أبكم عوت كبوتسو كيلوم بهاند بدي بتحوام لو توردي بتحوام ويس ببلان جيروم سلو سرحوي ما هو بتحومو نايلو تور عود دحانيس نحالنا مغنياتو أبتعتكو تطرنا سلازخوني زلو من ريو عود جن بعلنا بلان جيرنا سرحنا انجنر جيرنا نروح بعوتينا غنزارب سلازي كأننا وحكو كمي جيرنا عوتات كنكون نغل عوتات زقبرب انتاي لمدتات هاللوب نعورينا كمي جيرنا نحنا غنتقبرو كريكم كفتني سناي مكتتال كأننا وحكو كتاف تقدامي تنطبي أرسنا again 5 daily habits that can bring success into your life حمشتي أكيد تستلمدتات أبيوتنا عود كم تقولنا زخولي تبل so تقدامي تلمدي accomplish something every day معالتاوي حنت نجر كتزازم مخال كتجمر مخال زي كونس كتزازم accomplish حنت نجر كتفتسم مخال تدميرو نابزل على العود كم تعنا يخل if you take things off your list every single day your brain starts to get used to the rush of dopamine make productivity a habit معالتاوي كابتن نسخة قبرت دل ليستا زياجري زيالي زيودي نابل كان رخيتك حنقولنا حدا ناي حاجوس هرمون ينزعلنا زي هرمون زي دوفامين بحال ناي حاجوس ناي دستا ناي كرعات كنبلو نخل بليجر زبنا هرمونيو سلازي ولا نشتي تخون ولا جزاء مخستار تخون ولا حنتي ثلاثة مصحفتي ولا ذا فيديو كم ديل الروتينات كوينا حندبت نتيخا نزا فيديو تريخايا ترجم كيتبكا تغليا معالتاوي أول كاوي عبيتي نا جورجو حنت فيديو كريه وينا كم ذا عينت فيديو حنت كريه لكا نعان تغيركا ودي خايا حنقولكا تيك قبرلكا تيك حنت نقر سلزا علىخا حنقولكا نا حاقوسن نا أقابتن هرمون هباكا إذا خنتاي قبركا نا بكالي بحقوس منفس بعوت منفس كيدمو زيادة نخد عوت يحجزكا سلزي معالتاوي بلان تقبرم ننا أشتكابهم نعطخا دز قبركا اللي حققنا بالكان درخيتكا حنقولنا أقابت confidence يسمعوا مغنياتو نقراتو كم زلخا سلزفل زلخا لكا كم زنقوال عقل مز قبر مقشش تبو حنقولنا دما مقشش ناي هرموني بنا زبنا هرمون دما أبيوتنا كالوت نقرات نخنفتن يحجزنا in fact تناي دوفامين addiction درهزوكا كل جزء صبغ نجار كتجبر كتودي خاتدلي هجي دوفامين راش زلوا بزح بخاله من قدونا مودا تكن رينا في السوشيال ميديا ون عبي دوفامين زون كلهم ناي سوشيال ميديا كامبانيز بنيجاتيف تقومليهم إن كعادة يدلي so this is a fantastic way to build momentum and reinforce a solid work ethic إذا عينت تحساس ويا كايرا دما أزيو بيوتك ناي عوت ريتم ويكا عوتي كفالنا هيوتك كم زخوني قبره بلس ناي سرح منفس كاد ما يدلدلو يحيجلو مغنياتو كتودي كلخا وناي مودا مجمار دي كون كتودي خلخا عقابة سمعكا حنقولكا نستودي ايو زيادة بونس زباكا نزي هرمون زي سلازي كم زجيركا اللي كتبل كلخا نعاها منيس كان خط عوت حق زكا the more you work every day the earlier you find the energy to continue سلازي معالتا وكم جيركا نقرات كابت الشلفنا كابت أولاخ إلي نابل كان رخيتكا ما تقولوا دما بزع نقر تزازم سلازلخا تدمرنا تزازم وزلخا تزازم يزلخي نعبيكا مليس كان خزازم يحق زكا مالتيو so set a distraction free productivity schedule سلازي معالتاوي استوستنا جزي مخالف ويكا انكفاتات زي بلو بلان كتقبرو تكلو لكم كاب ساعات زيادة كتاب زيادة ناي كم زيادة نبابين أبيتين ناي تمرتين ناي كم زيادة تبلو أمو بستخالة متن
ሓንቲ ካብቲ ዓብይ እንቅፋት ቴሌፎንና ስለ ዝኾነት እለይዋ ኮምፒተር እለይዎ ስለዚ ኣብታ ትመሃርዋ ዘለኹም ወረቐትኩም ፊልዮኹም ንሕዝኩም ዲኹም ሰጢልኩም ናተይ ቪድዮ ክሰምዑ እንተኮይንኩም ፉል ስክሪን ገበርዎ ካልእ ዲስትራክሽን ከየምፃልኩም እናረኣኹም ድማ ኖት ተወሲድኩም ዝያዳ ሓንጎልኩም ሞር ኣክቲቭ ክኸውን ይኽእል ቴሌቪዥን ወለካ ቴሌፎን ሒዝካ እንተኮይንካ ግን probably you're not gonna get the best out of it ስለዚ ይፈልጥ እየ እዚ ቪድዮ እዚ ኣብ ሂወትና ክትቅይረናን ክትዕብየናን ክትለውጠናን ትኽእል እያ ግን ብፅቡቅ እንተሪእናያ ማለት እዩ So, set a distraction-free productivity schedule every day to get your brain accustomed to focusing on a task and finishing it. So, ንሓንጎልና ካብ እንቅፋትን መኻልፍን እልያ ቢልና ፕላን ተጌርናሉ ሓንጎልና እንታይ ክመሃር ያው ንሓደ ነገር ኣተኩሮ ሂቡ ሰሪሑ ክውድኦም ዛዚሙ ክሓልፎ ከሎ ነታ ቪድዮ ጅምር ግድፍ ካብ ተብላ 10 ደቂቃ ድያ 20 ደቂቃ ወሲድካ ጀሚርካ ወዲኣያ ደን ናብ ካልእ ዓወት ትሰግር and this helps you really ነገራት ናይ ምፍፃም ክእለትን ልምድን ከም ትጥሪ ይገብረካ this is number 1 so ቁፅሪ ክልተ celebrate small victories እቶም ንኣሽ ነገራት ዝወዳእካዮም ድማ celebrate ወይ ከዓ ከተብዕሎምን ክትሕጎሰሎምን ከም ዝወዳእካዮም እውን ከተስተማቕሮም ይግባእ ብቐሊሉ እየ ዘርእየኩም ዘለኹ ነታ ቪድዮ ብፕላን ጌርኩም ምስ ረኣኹማ ውድእ ምስ ኣበልኩማ ንነፍስኹም ሓደ ነገር ወዲእኺ ኢኺ ፅቡቅ ጌርኪ ኢኺ ብራቦ ክንብላ ኣለና ምክንያቱ መዓልታዊ ከምኡ እንተጌርናያ ሓንጎልና ነፍስና ኣጋበት ስለ ዝስምዖ መሊስና ንክንገብር ንተባባዕ ማለት እዩ celebrating small goal posts are just as important as reaching the end of the race ስለዚ እቲ ቪድዮ ናተይ እዚ ቪድዮ እዚ ክትሪእዎ ከለኹም ወይ ከተንብቡ ከለኹም ወይ ክትምሃሩ ከለኹም ዕላማ ኣለኩም ክትበፅሕዎ ዘለኹም ዕብይ ዝበለ ዕላማ እቲ ዝዓበየ ዕላማ ግን ንኣሽትለዉ ክትገብሮም ዘለካ ናይ ሞያ ትምህርቲ ትወስድ ዘለካ ናይ 3 ዓመት እዩ ነቲ ናይ 3 ዓመት ንክትበፅሖ ግን ዓመታዊ ብሰሚስተር ሰሚስተር ክትገብሮ ዘለካ ኣለካ ነቲ ሰሚስተር ድማ ብመዓልቲ መዓልቲ ክትፍፅሞም ዘለካ እዮ ገዛ ዲ ፕሮጀክት ዲ ካልእ ኣለካ ስለዚ ንዕዖም ክትዛዝም ከለካ ኩሉ ግዜ ኣብ መንጎ ሰሚስተር ምስ ተወድአ ጥራይ ዘይኮነስ ኣብቲ መንጎ ኣገደስቲ ነጥብታት ክትሃርም ከለካ celebrate ክትገብር ኣለካ ምክንያቱ ፅኢልካ ክሳብ መወዳእታ ትጥምት ኮይንካ ክስልችወካ እዩ ኣብ መንጎ ግን ንኣሽቱ ነገራት ክትሃርም ከለካ ኢንጆይ ክትገብር ኣለካ ንነፍስኻ እውን ፅንሕ ኢልና ንሪአና ከመይ ጌርካ celebrate ከም ትገብር ከርእየኩም እየ so turn one big goal into a series of micro goals that you can track individually ስለዚ እታ ዝዓበየት ዕላማ ዘላትኩም መቃቕልዋ ኣብ ዓመት ከምዚ ክገብር እየ እንተኢልካ ኣብ ወርሕኻ እንታይ ክትገብር ኣለካ ኣብ ሰሙን እንታይ ክትገብር ኣለካ ብቕልል ዝበለ ኣነ ንኣብነት ቪድዮ ክገብር ከለኹ ንዓኹም ኢለ እየ ዝገብሮ ልዕሊ ኩሉ ግን ንዓይ ኢለ እየ ዝገብሮ ምክንያቱ ነቲ ቪድዮ ክገብር ክመሃርን ከንብብን ሪሰርች ክካየድን ስለ ዘለኒ ኣብ መንጎ ይመሃር 3 እፅፊ ናይቲ ንዓኹም ዝገብሮ ኣነ ይፈልጥ ኣለኹ ስለዚ እታ ናይ ዓመት ክንዲ ዝጎል ቪድዮ ክገብር ኣለኒ ንድሕሪ ኢለ ኣብ ወርሒ ክንዲዚ ኣብ ሰሙን ድማ ክንዲዚ ኣብታ መዓልተይ ድማ ካብ ሰዓት ክንደይ ክሳብ ክንደይ ንቪድዮ ዝኸውን ግዜ ክህብ ኣለኒ ኩሉ ግዜ ቪድዮ ይቅርብን እየ ግን እቲ ኣርእስታት ኣብ ምድላይ ሓደ መዓልቲ እንተሕሊፈ ሽዑ ድማ ቪድዮ ምፅሓፍ ካልእ መዓልቲ ሹታ ምግባር ካልእ መዓልቲ እናገበርካ ማለት እዩ ስለዚ እንታይ እዚ ነቲ መዓልታዊ ሩቲን ናትካ መቃቒልካ ኣብቲ ዓብይ ዕላማኻ ነናእሽቱ ክፋላት ተሂብካዮ መዓልታዊ ንዖም ክዛዝም ከለካ እቲ ዓብ ጎል ኣብ ዓመት ተዛዚሙ ይፀንሐካ ዓብይ ዕላማ ጌርካ መዓልታዊ ንጥፈታት ተዘይብልካ ንዑ ከብፅሓካ ዝኽእል ግን ክትበፅሖ እውን ኣይትኽእልን ኢኻ ስለዚ ኩሉ ግዜ ኣብቲ ዝገብሮ ንጥፈታት ናተይ ኩሉ ብንኣሽቱ መዓልታዊ ዝገብሮም ነገራት ኣብ ትምህርተይ እንተኾነ መዓልታዊ ኮች ዝገብሮም ተምሃሮ ኣለውኒ ናቶም ስኬጁል ኣለኒ እታ ግዜትያ ንዕዖም ዝኾነት እያ ኣብታ ግዜትያ ንዖም ዝኸውን ግዜ ኣለኒ ኣብታ ናይ ንኩሉ ሰብ ዝኸውን ቪድዮ ዝገብረሉ ንዓ ትኸውን ኣለኒ ኣብቲ ካልእ ግዜ ሰባት ንዓይ ክሓትኑ ዝደልዩ ንዑ ዝኸውን ግዜ እውን ይፈልየ ስለዚ ንኩሉ በብናቱ ተጌርካዮ ሓንጎልካ ንዑ ክትፍፅም ከለካ ዕጋበት ዝያዳ ይስምዖ treat these milestones so you have something to look forward to every week or month ስለዚ ነቶም ንኣሽቱ ነገራት ክትፍፅም ከለካ እቲ ዓብ ጎል ከይበፅሕካ ከለካ ድሮ ዕጋበት ክስማዓካ ይኽእል doing so will keep you motivated and more importantly allow you to understand just how far you've come versus how far you have to go ስለዚ ከምዚ ነናኣሽቱ እናፈፀምካ ክትከይድ ከለካ ነቲ ጉዕዞ ክንዲ ምንታይ መፂእካ ኣለካ ክንዲ ምንታይ ከተሪፍካ ኣሎ ንኽትቆፃፀሮ እውን ሓገዝ ይገብረልካ ከመይ ጌርካ ነዚ ንኣሽቱ ዓወታት ናትካ ሰለብሬት ትገብሮም ወይ ከዓ ነቲ ዕላማ ናትካ ንምብፃሕ እንታይ ሜላ ክትጥቀም ኣለካ ምዝብል ድማ ቀዳመይቲ ነጥቢ gamify aspects you find most challenging
እቶም ቀንዲ ከበድቲ ክፋላት ናይ ስራሕና ገይም ንግበሮም gamification ዝበሃል ሓደ ዓብይ ቴክኒክ ኣብዚ ግዜ እዚ ካምፓኒታት ዝጥቀሙሉ ዘለዉ እዮም እንታይ ይገብሩ ገይም ክፃወት ከለካ ኩሉ ግዜ እንታይ ክትብል ናብታ ላዕለወይቲ ክበፅሕ ናብታ ላዕለወይቲ ከይደ ክትብል ኣይርዳእካን ግዜ ኤግዛክትሊ ካምፓኒታት ድማ ኩሉ ነገር ብከምኡ ብገይም እዮም ዝሰርሕዎ ንዑ ምስ ገበርካ ዕጋበት ከም ዝስማዓካ ይገብርዎ ስለዚ ንስኻ ድማ ነዚ ስትራቴጂ ንዓኹም ተጠቀሙሉ እንታይ ሃሳብ ስራሕካ ዘይትፈትዎ ኮይንካ ንኣብነት ትምህርቲ ድዩ መፅናዕቲ ድዩ እቲ ስራሕካ ዘይትፈትዎ ነገር እንተለካ ኮይኑ እንታይ ትገብር buy yourself something nice every time you sign a new client or ስለዚ እቲ ስራሕካ ወይ እቲ ትምህርትካ ወይ ትገብሮ ዘለካ እንተ ዘይፈቲኻዮ ንኣብነት መፅናዕቲ እንተኮይኑ ዘይትፈትዎ ኮይንካ ፍርቂ ሰዓት ከፅንየ ድሕሪኡ ግን ነፍሰይ ፅብቕቲ ሻሂ ክገብረለ ወይ ድማ ፍርቂ ሰዓት ከፅንየ ድሕሪኡ ፌስቡክ ክጥቀም እየ ፍርቂ ሰዓት ከም ዝገብር ኢንስታግራም ቲክቶክ ክጥቀም እኽእል እየ ሶሻል ሚድያ ትፈቱ እንተኮይንካ ስለዚ ቅድሚ ነታ ትፈትዋ ነገር ትገብራ ነታ ትፀልኣ ግን ኣገዳሲ ዝኾነ ግበራ ነዚኣ ምስ ገበርኩ ነዚኣ ክገብር እየ ክትብል ከለካ ሓንጎልካ ነቲ ሓንቲ ፅብቕቲ ክረክብ ክብል ነዚኣ ይገብራ ማለት እዩ ቀደም ኣነ ከምኡ ገብር ነይረ ተምሃራይ ከለኹ ነዚኣ እንተንቢበያ ነታ ደስ ትብለን ነገር ክገብራ ይብል ማለት እዩ ስለዚ ንዑ እንተ ጌርካ ድማ ኩሉ ግዜ ቀልጢፍ ንክውድኦ እውን ይቀላጠፍ እዩ ሓንጎልና that's one technique. Number 2, define clearly what you consider a victory. ካልኣይ ድማ እቲ ዓወት ንብሎ ዘለና ድማ ብንጹር ከተለልዮ ክትከል ኣለካ ዓብ ዕላማ ናትካ ክትብፅሕ እንዲ ትቐንዲ ዕላማ ኮይኑ ዘሎ ኣብ መንጎ ግን ስብርብር ኣቢልና ንኣሽቱ ጌርና ኣለና ስለዚ ኣብተን ንኣሽቱ ሰለብሬት ንገብሮ ዓይነት ፅምብል ነቲ መወዳእታ ምስ በፃሕና ንገብሮ ፅምብልን ሓደ ኸውን የብሉን ምክንያቱ ንእሽተይ ሓጎስ ወይ ከዓ ብመንፅር እቲ ዓብ ዝፅበየና ዘሎ ነንኣሽቱ ምክንያቱ ንእሽተይ ምስ ገበርና ኣብ ሰለብሬት ተገይርና ድሕሪኡ ሞቲቬት ኣይንኸውንና ክንቅፅል ስለዚ ጥንቃቐ የድልየና እቲ ዝዓብየ ዓወት ናብ መወዳእታ ሪዘርቭ ንግበሮ ግን ኣብ መንጎ እውን ናተሓጎስና ክንከይድ ኣለና ማለት እዩ and then celebrate qualitative and quantitative victories equally ዝዕቀንን ናይ ባሕሪ ለውጥን ክልትዩ እቲ ዓወታት ናትና ሓደ ብዕቀኑ ንሪኦ ክኸውን ክእል ሓደ ካ ዘይዕቀን ንክልትዩ ግን ከነስተውዕለሉ ኣለና እንታይ ማለትና እዩ if you notice improvement in your behavior work ethic attitude toward this progress and failure keep a mental note for those as well ስለዚ ክንድዚ ወዲየ ክንድዚ መፅሓፍ ኣንቢበ ከምዚኣ ቪድዮ ሰሚዐ ከምዚ ጌርካ ጥራይ ዘይኮነስ እቲ ስነ ስርዓት ጌርካ ነቲ ትገብሮ ዘለካ ምግባርካ እውን ዓወት እዩ ንዑ እውን ኣስተውዕለሉ ግዜ ፎከስ ጌርካ ክትገብር ምኻትካ ነቲ ነገራትካ ከይገበርካ ምስ ተረፍካ እውን ንዑ ነቲ ውጥቀትካ ኣሚንካ ሕጂ ክዕርዮ ኢልካ ምብጋስካ እውን እሱ እውን ዕብየት እዩ ስለዚ እቲ ናትካ ዝፈፀምካዮን ዝቆፀርካዮ ጥራይ እቲ ዘይቆፀር ለውጢ ትገብሮ ዘለካ እውን ከነስተውዕለሉን ንዑ እውን ሰለብሬት ክንገብሮ ይግባእ ምክንያቱ ክልትዩ ዓይነት ለውጢ ስለ ዘድልየና ብሂወት number 3 ሪና number 4 fix your sleep and diet ኣደቃቅሳናን ኣመጋግባናን ከነስተኻኽል ድማ የድልየና ምክንያቱ ዕውት ንክትከውን ንዓወት ዘድልየካ መሳርሒ ክህልወካ ክኽእል ኣለዎ ንክትዕወት እዚ ኣካላት ናተይን እዚ ሓንጎል ናተይን የድልየኒ ብዘይ እሱ ክዕወት ኣይክእልኒ ሓንጎለይ ፅቡቅ ሃልዩ ኣካላተይ ሕማቅ ጥዕና እንተለዎ ክዕወት ከሸግረኒ ምክንያቱ ክሓምም እየ ኣካላተይ ፅቡቅ ኮይኑ ሓንጎለይ እኹል ፍልጠት ተዘይብሉ እውን ደሰይም ስለዚ ክልትዮም ጥንቃቐ ክንገብረሎም ኣለና Our bodies, as complex as they may be, rely on a good sleep and proper nutrition to keep moving. ኣካላትና ኣዝዩ ኮምፕሌክስ ወይ ከዓ ክብድ ዝበለ ነገራት ዘለዎ እኳ እንተኾነ ብቕልል ዝበለ ክንሪኦ ከለና ግን ኩሉ ግዜ እኹል ጥቃስን ዝተመጣጠነ ምግብን ሞቶርን ነዳድን ኣትዩ ክልተ እዚኣቶም ኣገደስቲ እዮም ኣመጋግባኻ ፅቡቅ ኣመጋግባ እኹል ዕረፍቲ ተዘይብልካ ኣይሰርሓልካን እያ ኣብቲ ውፅኢት ከምኡ ድማ ፅቡቅ ዕረፍቲ ዝተመጣጠነ ኣመጋግባ እንተዘይብልካ ክልትየን ብሓደ ዝኸዳየን ኩለን ድማ ከነማለና ኣለና so next time you're feeling less creative and productive make sure you're getting at least 7 to 8 hours of sleep and eating 3 good meals a day ስለዚ ሓንጎልና effective ኣብ ዘይሰርሓሉ ግዜ ከነስተውዕል ከለና እንታይ ክንገብር ኣለና መጀመርያ ቸክ ክንገብሮ ዘለና እኹል ዕረፍቲ ንወስድ ኣለና ዶ ክንብል ኣለና ስለዚ እኹል ድቃስ 8 ሰዓት 9 ሰዓት ኣብ ዓራት ነይረ ይኮነን ክድቅስ ክኢልካ ዶ እዚ ንክድቅስ ከንታይ የድልየካ ብዙሕ ቪድዮታት ገይረ ኣለኹ እንታይ ክግበር ኣለዎ ደሊኹም ርከብዎ ኣብቲ ቻነለይ እኹል ፅቡቅ ድቃስ ንክትረክብ ዝሕግዝ ነገራት ማለት እዩ ከምኡ ድማ ስሩዕ ዝኾነ ኣመጋግባ እውን ክህልወና ክኽእል ኣሎ ጠሚኻ እንተደቂስካ ክድቅስ ኣይትኽእልኒ ኢኻ ኣኽቢድካ እንተበሊእካ
كدقس ኣይትኽእልኒ ኢኻ ስለዚ ስሩዕ ዝኾነ ኣመጋግባ መዓዛ ዝህበና ኣመጋግባ የድልየና ማለት እዩ እንታይ ይብለና ለመወደታ the brain uses about 20% of the calories you consume every day እዚ ንእሽተይ ክፋል ርእስናስ ምስ ካልእ ኣካላትና ክትሪኦ ከለኻ ንእሽተይ ክፋል እዩ እዚ ንእሽተይ ክፋል ግን 10% ናይቲ ንህልኮ መግቢ ካብቲ ዝተመጣጠነ መግቢ ናብ ርእስና እዩ ዝኸይድ እዚ ኣበይ ትሪእዎ ከተፅንዕ ክትመሃር ተኽኢልካ ከመይ ትጠሚ ከተፅንዕ ክትመሃር ተኽኢልካ ከመይ ትደክም because it consumes a lot of energy ስለዚ ርእስና ድማ ኣዝዩ መሪፅ እዩ ድማ ዝወስድ ዝሃብካ ኣይኮነን መግቢ ዝወስድ ምሩፅ መግቢ ዓይነት መግቢ የድልዮ ዝተመጣጠነ መግቢ እንተደሂብካዮ እቲ ፐርፎርማንስ ናቱ ወይ ከዓ እቲ ናይ ስራሕ ክእለቱ ይደክም እዩ ስለዚ ኩሉ ግዜ ንሓንጎልና ዝጠቅም ኣመጋግባ ዝብል ቪድዮ ገይረ ነይረ ምናልባት ከምኡ ትደልዩ እንድሕር ኮይንኩም ደጊምኩም ኣብ ኮሜንት ክትሓትኑ ትኽእሉ ዝኾነ ክንገብር ንኽእል ናይ ኣመጋግባ ናይ ርእሲ ንሓንጎልና ዝጠቅም ከምኡ ድማ ንዕረፍቲ ዝሕግዝ ቪድዮ ክትገበር ትደልዩ እንድሕር ኮይንኩም ኣብ ታሕቲ ፀሓፉ ለይኹም ዝኾነ ነገር ክንገብር ንኽእል ኢና እውን so it needs a special attention if you want it to operate at its best and you better have this performance ስለዚ ሓንጎልና ዝበለፀ ስራሕ ክሰርሐልና እንተደሊና ጥንቃቐ ዘለዎ ኣመጋግባን ዕረፍትን ክንበ ኣለና ሱቕ ኢልካ እንድሕር ከይድካ ፅቡቕ ውፅኢት ኣይበካን እዩ ሓንጎልና ድማ ብርግፅ የድልየና እዩ ኣብዚ ናይ ሎሚ ዓለም ዕዉታት ንኽንከውን ብዘይ ሓንጎልና ክንዕወት ኣሸጋሪ እዩ ናይ ኖውሌጅ ደረጃ ብፍልጠት ዝንበረሉ ደረጃ ሂወት በፂሕና ስለ ዘለና ሓንጎልና ዝለዓለ ክፋል ናይቲ ስራሕ እዩ ዝወስድ እሞ የድልየና እዩ እታ ናይ መወዳእታ ኣብዚ ውፅኢታዊ ስራሕ ወይ ከዓ ዓወት ክንበፅሕ እንተኮይንና ኣብዚ ግዜ እዚ ሓደ ካብቶም ዓበይቲ ሓሽሽ ናይ ኣንፃር ዓወት ኮይኑ ዘሎ እንተሎ ሶሻል ሚድያ እዩ ምክንያቱ ብሰንኪ ሶሻል ሚድያ ዝበፅሐ ሰብ ክገብሮ ዝግባእ ኣይገብርን እዩ ዘሎ ሓንሳብ ኣብ ፌስቡክ ምሳተኻ ን10 ደቂቃ ኢልካ ዝኣተኻ 2 ሰዓት ትኸውን ንታሕቲ ክትከይድ ንእሽተይ ክገብር እየ ዝበልካ ግዜኻ ሸተት ኢሉ ይጠፍእ I don't think ሰባት ኣብ ዩቱብ ክንዱ ግዜ ዘጥፉ ፍላይ ኢንስታግራም ፌስቡክ እዚ ናይ ስእልን ናይ ገለን ብጣዕሚ እዩ ግዜ ዝወስድ ክንጥንቀቕ ኣለዎም ክንክእል ኣለና እሳቶም ካብ ውራይ ኢሎም ጌይማት እዮም ዝገብሩካ ካብ ሓደ ናብ ሓደ ካብ ሓደ ናብ ሓደ ካብ ሓደ ናብ ሓደ እናገበሩ ልክዕ ነቲ ግዜኻ ክበልዕዎ እዮም ዝደልዩ ዓጢቖም እዮም ዝጥምቱልካ ዘለዉ ስለዚ ክንጥንቀቕ ክንክእል ኣለና If you're not motivated to do anything in the first place, it's clear symptom that you are overdosing yourself with online dopamine. Online dopamine ማለት እዩ ኦንላይን ተጠቂምካ ገለ ነገር ምስ ረኣኻ ዕጋበት ክስማዓካ ከሎ ንሓንጎልና ኣሽኪዖምሲ ሓደ ነገር ጌም ዝተፃወትካሲ ከምዚ ዝተዓወትካ ገለ ነገር ዝገበርካ ዝስማዓካ ሆርሞን ንሓንቲ ጌም ምስ ወዳእኻዮሲ ኣብ ዓወት ይስማዓካ but in reality nothing happens እዚ ዓይነት ዓወት ጌጋ ዓወት እዩ ንዓኻ ዘዕውት ኣይኮነን ኣብ ጌም ዝለዓለ ሌቨል በፂሕካ so what it doesn't bring anything ስለዚ ኣብ ሶሻል ሚድያ ኣብ ኢንስታግራም ስፔሻል ስእሊ ጌርካ 200 ላይክ ይቦምካ so what is the point ስለዚ እቲ ዝስማዓና ዘሎ ዓወት ካብ ሪያሊቲ ዝወፀ እንድሕር ኮይኑ መሊሱ እዩ ዝሃስየና ኣብ ክንዱ መፅሓፍ ኣንቢብና ዓወት ዝስማዓና ክንገብሮ ኣለና ንሓንጎልና ኣብቲ ኣገዳሲ ክፋል ናይ ዓወት ኣተኲሩ ከም ዝሰርሕ ክንገብሮ ኣለና ተዘየለ ኣብ ምህውታት ክነብር ሓንጎልና እዚ ድማ ክሃስየና እዩ so the most important or effective way to train your brain is looking for real life basis for success is to cut yourself from social media ካብ ሶሻል ሚድያ ዝመፅእ ዕጋበት ኣሊና ኣብ ሪል ኣብቲ ሓቀኛ ሂወት ኣትዩ ብዓወት ዝመፅእ ዕጋበት ከም ዝመፀና ነግበር ይብለና ኣሎ stop making tweets shares and good Instagram photos the basis of your achievement and self-worth ስለዚ ዕጋበትካን ሓጎስካን ወይ ገለ ነገር ምውዳእካስ ብፖስት ናትካ ወይ ብገለ yes ስራሕካ ሶሻል ሚድያ ዘተሓሓዝ ተኮይኑ ፖስት ምግባር ኣገዳሲ ክፋል እዩ ነቲ ዝገበርካ ናይ ስራሕ ፖስት ብዙሓት ሰባት ተሪኦም ክትሕጎስ ናይ ግድን እዩ ምክንያቱ ክፋል ናይ ስራሕካ ስለ ዝኾነ ንስለ ፖስት ምግባር ፖስት ትገብር ተለካ ግን ካብኡ ትረኽቦ መክሰብ ተዘይብልካ ጥንቃቄ ከድልዮ እዩ ንብል ማለት እዩ ስለዚ እዛ ቪድዮ እዚኣ it's a very important video ኣብ ጉዕዞ ዓወት ክትሕግዘኩምን ናብ ዝለዓለ ደረጃ ከተብፅሓኩምን ትኽእል እያ ኢለ ገይረያ እንተፈቲኹማ ላይክ ግበሩላ ለኩሉ ድማ ነቶም ኣብ መንገዲ ዓወት ዘለዎ ኣሕዋትኩምን ኣሓትኩምን ሼር ግበሩሎም ንዖም ብርግፅ ክትሕግዞም ስለ ትኽእል ከም ወትሩ እንተፈቲኹማ ኮሜንት ሰክሽን ናትኩም ፊድባክ ሃቡኒ ካልኦት ትደልይዎ ኣርስታት ኣለውን ኣብ ኮሜንት ግበሩለይ
ናይ ሎሚ ኣርስቲ ግን ኣብዚ ወዲ ኣለኹ ኣብ ካልእ ክሳብ መራኸብ ድሓን ቀኒ ይብለኩም ዘሰናዩ ቻው